እዘን 15 ቃላት ብልክዕ ተድምፀን እንተኽኢልካ ኣደማምፃኻ ወይ ፕሮናንሲዬሽንካ ኣብ ፅቡቕ ደረጃ ኣሎ። ሎማዓንቲ 15 ቃላት ሒዘልኩም መፅየ ኣለኹ። እዘን ቃላት እዚአን ድማ ብፀጋመይ ክፀሓፋ እየን። 5 ሰከንድ ክህበኩም እየ። ኣብዛ 5 ሰከንድ ዓው ኢልኩም ከተድምፅዎም ፈትኑ። ካብኡ ቀፂልና ድማ ኣደማምፀን ኣነ ክሕብረኩም እየ። ስለዚ በታ ቀዳመይቲ ንጀምር። ዴት፣ ዴት ትንበብ። እታ B ሳይለንት እያ ወይ ኣይትድመፅን እያ። ስለዚ ኣደማምፃ ዴት። እዚ ማለት ድማ ዕዳ ማለት እዩ። Example, he is in debt because he spent too much money. He is in debt because he spent too much money. ንሱ ኣብ ዕዳ ኣሎ ምክንያቱ ብዙሕ ገንዘብ ስለ ዘጥፍአ። Number 2. Vehicle, vehicle። ከም ትሪእዋ ዘለኹም H ኣላታ ኣብ ማእከል። እታ H ግን ሳይለንት እያ ወይ ኣይትድመፅን እያ። ስለዚ ኣደማምፃ vehicle እያ። እዚ ማለት ድማ ተሽከርካሪት ወይ መኪና ማለት እዩ። ንኣብነት that vehicle is red. That vehicle is red. እታ መኪና ወይ ተሽከርካሪት ቀይሕ እዩ ሕብራ ንብል ኣለና። Number 3. Schedule, schedule ትንበብ። ዋላ እኳ D ተሃለወት እታ ED ደላ ከም G ዓይነት ኣደማምፃ። So schedule ኢልና ንድምፃ። እዚ ድማ ውጥን ወይ መደብ ማለት እዩ። For example, he has a busy schedule. He has a busy schedule. ንሱ ስራሕ ዝበዝሖ ውጥን ወይ መደብ ኣለዎ። Number 4. Chocolate, chocolate ነድምፃ። እታ መበል ካልኣይቲ O ቁሩብ ውሕጥ ትብል እያ ወይ ድማ ፀቢቕና ፀቒጥና ኢና ነድምፃ ኢና። ቾኮሌት ኣይንብልን ኢና፣ ቾክሌት ንብል ማለት እዩ። For example, she likes chocolate. She likes chocolate. ንሳ ቾኮሌት ትፈቱ ንብል ኣለና። Number 5. Different, different። እታ መበል ካልኣይቲ E ቁሩብ ፅቕጥ ትብል እያ ወይ ፀቒጥና ነንብባ ኢና። ዲፈ ደይኮና ንብል፣ ዲፍ፣ different ኢልና ንድምፃ። እዚ ድማ ፍሉይ ማለት እዩ። For example, this word has a different pronunciation. This word has a different pronunciation. እዛ ቃል ፍልይ ዝበለ ኣደማምፃ ኣለዋ ማለት እዩ። Okay, number 6. Salmon, salmon። እታ L ንሪኣ ዘለና ኣይትድመፅን እያ ወይ ድማ ሳይለንት እያ። ስለዚ salmon ኢልና ንድምፃ። እዚ ከዓ ሓደ ዓይነት ዓሳ እዩ። For example, she doesn't like salmon. She doesn't like salmon. ንሳ ሳልመን ኣይትፈቱን እያ ንብል ኣለና ማለት እዩ። Okay, number 7. Receipt, receipt። እታ P ተፃሒፋ ደላ ሳይለንት እያ፣ ኣይነንብባን ኢና። ስለዚ receipt ኢልና ነድምፃ። እዚኣ ከዓ ቅብሊት ማለት እዩ። ኣብ ዝኾነ ድኳን ድዩ ገለ ከይድና ዝወሃበና ቅብሊት፣ ዝኾነ ነገር ምስ ገዛእና receipt ኢልና ንፅውዖ። For example, I forgot my receipt at the store. I forgot my receipt at the store. እቲ ረሲት ወይ ዝሃቡኒ ቅብሊት ሲ ኣብቲ ድኳን ረሲዐዮ። Okay, number 8. እዚኣ ድማ ሓንቲ ካብተን ብጣዕሚ ጋገይቲ ኣደማምፃን እያ። ኣፀሓሕፋን ኣደማምፃን ዳርጋ ኣይራኸብን እዩ ክንብል ንኽእል ኢና። ኣደማምፃ colonel እያ። Colonel፣ እዚ ከዓ ኮሎኔል ማለት እዩ። For example, Danny is a colonel. Danny is a colonel. ዳንኤል ኮሎኔል እዩ ንብል ኣለና። Number 9. Interesting, interesting ኢልና ንድምፃ። መበል ካልኣይቲ E ብዙሕ ኣይንጸቕጠላን ኢና። ስለዚ interesting ኢልና ንድምጻ። እዚ ማለት ድማ ሰሓቢ ወይ መሳጢ ማለት እዩ። For example, learning English is interesting. Learning English is interesting. እንግሊሽ ምምሃር መሳጢ ወይ ሰሓቢ እዩ ንብል ኣለና ማለት እዩ። Okay, number 10. እዚኣ ሕጂ ድሕሪ F OR ኢላ table ኣላታ። OR table። ሕጂ ኣብታ R ኣይትድመጽን፣ silent እያ። ኣብኣ ድማ ብዙሕ ሰብ ተጋጊ። ስለዚ comfortable፣ comfortable ኢልና ንድምጻ። እዚ ድማ ምቹእ ማለት እዩ። For example, the couch is comfortable. The couch is comfortable. እዚ ማለት ድማ እቲ ሳሎን ምቹእ እዩ ንብል ኣለና። Number 11. Favorite. Favorite ኢልና ንድምጻ። ብዝሒ ንሰምዓ ጌጋ እንታይ እያ? Favorite። Favorite። ሕጂ እታ A ፋ ደይኮና ፌ ኢና ንድምጻ። ፌ። Favorite። Favorite። እታ RI እንተላ ድማ እታ I ጽቕጥ ትብል እያ። ስለዚ ኣደማምጻ favorite ዘይኮነት favorite። Favorite ማለት ድማ እቲ ቀንዲ ንፈትዎ ወይ ንመርጾ ነገር እዩ። For example, dark chocolate is her favorite. Dark chocolate is her favorite. ከምዚ ዝኾነ የተሓወሶ ጽልም ዝበለ ዓይነት ቾኮሌት እቲ ቀንዲ ትፈትዎ እዩ ኢልና ንገልጽ ኣለና ማለት እዩ። Number 12. Miserable. Miserable. እታ ካልኣይቲ A ብዙሕ ኣይትንበብን እያ። Miserable ኢልና ነድምጻ ማለት እዩ። Miserable ከዓ ብጣዕሚ ደይሕጉስ ዓይነት ሰብ እዩ፣ ወይ እውን ጭኑቕ ንብሎ ንኽእል ኢና። For example, he is miserable. ንሱ ብጣዕሚ ደይሕጉስ እዩ ንብል ኣለና። He is miserable. Okay, number 13. Jewelry. Jewelry። እዚኣ ድማ ከምዚ ብጎነይ ትሪእዋ ዘለኹም ክልተ E ኣለዋ። Jewelry። ኣብታ መበል ካልኣይቲ E ኣይትድመጽን እያ ወይ ድማ silent እያ። እዚ jewelry ንብላ። እዚ ድማ ከምዚ ወርቀ መርቂ ወይ ድማ ስልማት ንብሎ እዩ። For example, she doesn't like golden jewelry. She doesn't like golden jewelry. ንሳ ወርቃዊ ስልማት ኣይትፈቱን እያ ንብል ኣለና። She doesn't like golden jewelry. Okay, number 15. Cough. Cough. እዛ OUGH ብዙሕ ሰብ ተጋግያ፣ ምኽንያቱ ብጣዕሚ በበይኑ ዓይነት ኣደማምጻ እዩ ዘለዋ። Cough። ኣብዚኣ ሕጂ ከም F ትንበብ። Cough። እዚ ድማ ምስዓል ማለት እዩ። ወይ ድማ ሰዓል ባዕሉ cough ኢልና ንጽውዖ ኢና። For example, he has been coughing all day. He has been coughing all day. ሙሉእ መዓልቲ ክስዕል ውዒሉ። ምስዚኣ ዝኸዳ ወይ ድማ ዝመሳሰላ ብዙሓት ካልኦት ቃላት ኣለዋ። ንኣብነት tough። ንሳ እውን ከምዛ ትሪእዋ ዘለኹም OUGH እያ ትጸሓፍ። Tough፣ tough ትንበብ። እዚ ድማ ተርር ዝበለ ወይ ሓያል ማለት እዩ። ካልእ ንዓ ትመስል ቃል ከዓ rough እያ። Rough። Rough እውን ተመሳሳሊ OUGH ትጸሓፍ። እዚኣ ከምዚ ሓርፋፍ ማለት ዝብል ትርጉም ኣለዋ። እታ ቅድሚ እዚኣ ክንብላ ዝጸናሕና tough ድማ ከምዚ ትርር ዝበለ ወይ ሓያል ንምባል ትርጉም ኣለዎ። እዘን 15 ናይ ሎማዓንቲ መደብና ነይረን። መበል 16 ድማ እዘን ሰለስተ ቃላት ብጎነይ ተጻሒፈን ዘለዋ ከተድምጽወን ትኽእሉ ዶ? መልሲ ኣብ ኮመንት ክንጽበየኩም ኢና። ናይ ሎማዓንቲ መደብና እዚኣ ነይራ። ሳብስክራይብ ምግባር፣ ኮመንት ምግባርን ላይክ ሼር ምግባርን ኣይትረስዑ። Thank you for watching. See you in the next video.